كمي جيركا أتاو تقبر ترحي تمهار كمي جيركا خم تنبرون تمهار إزي خاطي أنا النبابرة قدي زبهال أب هيوت بدها زبهال نتزلكا أمسجينكا تحوجيسكا تقبيلكا نتي دليخا زلخا خا كتعر كلخا كنختم صوي حدا سبات ገንዘብ ኣለዎም ግን ንሓጎስ ንኽረኽዋ ብጣዕሚ ይሽገሩ ንኣብነት ሓደ ኣቦ $5 ወዱ ምስ ሓተቶ ሰንዲ ይህቦ ከምኡውን እንተደሊኸያ እንካያ እዚኣ ኢሉ ከምቲ ዝበልኮ ቀዲመ ደርቢ ይህቦ እቲ 5 ቅርሺ ገንዘብ ምዃና እኳ ዘይተርፍ ተኾነ እቲ ቅዲ ኣነባብርኡ ግን ጽቡቕ ኣይኮነን ዝገብር ዘሎ ሓደ ነገር ክዝክርዎ ዘለኩም እቲ ገንዘብ ዘይኮነ ወሳኒ እቲ ቅዲ ኣነባብራ እቲ ቅዲ ኣዘራርባኻ ይቀንዲ ወሳኒ ናይ ኣነባብራ ቅዲ ኣማዕብሎ ናይ ኣነባብራ ቅዲ ኣነባብራኻ ኣማዕብሎ እቲ ቅዲ ናይ ምርኣይ ናይ ምሃብ ንኻልኦት ምክፋል ነቲ ዘለካ ምስትምቓር ሓደ እዋን ይዝክረኒ ንሚስተር ሾፍ ብዙሕ ገንዘብ እንድሕራልኒ ሕጉስ ክኸውን እየ ኢለዮ እቲ ንሱ ዝሃበኒ ምኽሪ ከዓ ክሳብ ሕጂ ኣይርስዖን እየ ብዙሕ እንተሃለወካ ትሕጎስ ማለት ኣይኮነን ሓጎስ ከም ኣርቲ እዩ ክተጽንዖ ኣለካ ፕራክቲስ ክትገብሮ ኣለካ ብዙሕ ገንዘብ ነቲ ሕጂ ዘለኻዮ ብዙሕ ከምቲ ዘለኻዮ ንክትከውን ጥራሕ ይክገብር ኢሉኒ ንሱ ኢሉኒ ገንዘብ ዘይብልካ ከለኻ ዘይሕጉስ ነርካ ገንዘብ ምስ ሓስካ ዝያዳ ክትጉሂ ኢኻ ገንዘብ ዘይብልካ ከሎ ጨካን እንድሕር ነርካ ገንዘብ ምስ ሓስካ ግብረ ሽበራዊ ክትቀየር ኢኻ ገንዘብ ዘይብልካ ከሎ ቁርብ ትሰቲ እንድሕር ነርካ ገንዘብ ምስ ሃለወካ ሰኽራም ክትቀየር ኢኻ ስለዚ ቅዲ ኣነባብራ ኣብ ብዙሕ ኣይኮነን ቅዲ ኣነባብራ ከም ጥበብ እዩ ባዕልኻ ኢኻ ትፈጥሮ ዲዛይን ትገብሮ ቅዲ ኣነባብራ ነቶም ከጽንዕዎን ፕራክቲስ ክገብሮን ዝደልዩ ተቐሪቡ እዩ ዘሎ ሓደ መዓልቲ ምስ በዓልቲ ቤተይ ኣብ ጥዑም ኩነታት ኣየር ዝነበሮ ናብ ካርመል ካሊፎርኒያ ክንገዝእ ከድና ኣብ በንዚን ስቴሽን ከዓ በንዚን ክንመልእ ጠጠው ኣቢልና ኣብኡ ከዓ ሓደ መንእሰይ ወዲ 18-19 ቢሉ ኸውን ጸኒሕና ናብኡ ምስ ቀረብና ከዓ ብሕጉስ መንፈስ ተሓጒሱ እንታይ ክሕግዘኩም ኢልና ኣነ ከዓ እወ ጋዝ መልኣልና ኢለዮ ንሱ ግን ነዳዲ ጥራሕ ዘይኮነ መሊኡ ንኹሉ ቤትሮ ወልዊልዎ ከምኡውን ነቲ ናይ ላዕሊ ቤትሮ እውን ከይተረፈ ወልዊልዎ ንኹሉ ጎማታት ኣርባዕቲኡ ጥዑያሎ ድየለን ቸገርዎ እንዳሰርሐ ከዓ የፋፂ ነይሩ ማለት እዩ ሕጉስ ነይሩ ኣነም በዓልቲ ቤተይን ብጣዕሚ ተገሪምና እቲ ናቱ ሕጉስ ምዃኑን እቲ ዝበና ዘሎ ኣገልግሎትን ምስ ወደአ እቲ ናይ ዝኽፈል ቅብሊት ሂብና እንዳኸፈልኩ ከለዉ ከዓ ብጣዕሚ እየ ዘመስግነካ ጽቡቕ ዝኾነ ኣገልግሎት ሂብካና ኢለዮ ንሱ ከዓ ኢልኒ ስራሕ ብጣዕሚ እየ ዝፈቱ ንዓይ ሓጎስ ስራሕ ኢልኒ ከማኹም ዓይነት ጽቡቕ ባህሪ ዘለዎም ሰባት ንኽላለ ከዓ ይዕድመኒ ስራሕ ኢልኒ ኣነ ከዓ ኢለዮ ምስ በዓልቲ ቤተይ ሚልክ ሼክ ክንሰቲ ደሊናስ ኣብ ዘልጥቃና ባስኪን ሮቢንስ ኣሎ ድዩ ኢላ ሓቲተዮ ንሱ ከዓ ኢልኒ ጽቡቕ ሓሳብ እምበር ኣብዚ ጥቃና ኣሎ ኢሉ ሓቢርኒ ከምኡን ዝያዳ ኣብ ማኪናኻ ኣብ ቅድሚታ ትግበራ ኣብ ድሕር ዝበሎ ቦታ ግበራ ከይትህረም ኢሉ ሓበሬታ ሂብኒ ናፍቲ ቦታ ምስ በጻሕና ክልተ ጥራሕ ሚልክ ሼክ ዘይኮነ 3 ገዚእና ሽዑ ሚልክ ሼክ ሒዝና ከዓ ናፍቲ እንዳነዳዲ ተመሊስና ምስ ረኣየና ከዓ ሚልክ ሼክ ሒዝኩም ርኢኩም ኣለኹ ጽቡቕ ረኺብኩም ኢኹም ማለት እዩ ኢልና ኣነ ከዓ ኢለዮ እወ ረኺብና እዚኣ ከዓ ንዓኻ ኢለ ብፊኒስትራ ኣቐቢለዮ ብጣዕሚ ተገሪሙ ብምግራም ከዓ እዚ ንዓይ እዩ ኢሉ ሓተተኒ ኣነ ከዓ ምስ ኩሉ ዝገበርካልና ደኣ እወ ንዓኻ እዩ ኢለዮ ንሱ ከዓ ብምግራም ቅድሚ ሕጂ ዝኾነ ሰብ ከምዚ ገዚእለይሳ ኣይፈልጥን እዩ ኢሉኒ ኣነ ከዓ እወ ሓቅኻ ኢለዮ ከምኡ ተባሂልና ቻው ኢለዮ ሽዑ ማኪና ሒዝና ተበጊስና እንዳኸድና ቁርብ ምስ ከድና ካብኡ ግን ብድሕሪት ምስ ረኣኽዎ ኣብ ገጹ ሓጎስ ይርኢ ነይረ ሕሰብዎ ክንደይ ወዲኣትልና ክንገዝኣ $2 ብ$2 ነዚ ወዲ ክሕጎስ ገይረዮ እዛ ሞመንት እዛ ኩነታት ከዓ ብዙሕ ግዜ ከም ታሪክ ክነግራ ዕድል ረኺበ ሕሰብዎ ብ$2 ዘክርዎ እቲ ብዙሕ ገንዘብ ኣይኮነን ወሳኒ እንታይ ዳ እቲ ቅዲ ኣነባብራ እዩ እታ መዓልቲ እቲኣ ዝያዳ
ጽቡቕ ክሪኤቲቭ ኮይነ ነይረ ናብ ካልእ ናይ ዕምባባ መግዝእ ከዓ ከይድና ንበዓልቲ ቤተይ ክገዝኣላ ኢለ ወሲደያ ነቲ ሸያጢ ከዓ ሓንቲ ዕምባባ ንበዓልቲ ቤተይ ክገዝኣላ ደሊ ክንገዝእ እንዳኸድና ሒዛታ ትኸይድ ኢላ ሓቲተዮ ንሱ ከዓ ኢልኒ ሓንቲ ሲንግል ኣይንሸይጥና ብብዙሕ ይድሸየጥ ኢልኒ ክኸብረካ ኢኻ እንድሕር ሓንቲ ኮይኑ ኢልኒ ካብ ብዙሕ ድገዝእ ሓንቲ ትሕሸኒ ኢለ ከዓ ወላ ይኽበር ኢለ ሓንቲ ገዚአ ማለት እዩ ንበዓልቲ ቤተይ ሂበያ ከዓ እዚኣ ሒዝክያ እንዳገዛእና ሒዝክያ ንዕና ኢልያ ብጣዕሚ ከዓ ተደኒቓ እቲ ዋጋኣ ከዓ $2 ጥራሕ እዩ ድሕሪ ቁሩብ ሰዓታት ሪላክስ ክንከውን ኢልና ኮፍ ኢልና እንዳዕለልና በዓልቲ ቤተይ ዝኾነ ሓሳብ መፂኒ ኢላትኒ ኣነ ከዓ እንታይ እዩ ኢልያ ኣብዚ ቦታ ዘለናያ ካርመል ኣነ ጥራሕ ዕምባባ ሒዘ ዘለኹ ኢላትኒ ኣነ ከዓ ኢልያ እወ ልክዕ ኣለኺ ሕሰብዎ ብ$2 እዩ ከምቲ ዝበልኩኹም እቲ ገንዘብ ዘይኮነ እቲ ቅዲ ጥራሕ እዩ ሕሰብዎ ናይ ክልቲአን ታሪኽ ብ$4 ብጣዕሚ ጽቡቕ ዝኾነ ተመክሮ ጽቡቕ ዝኾነ ተዘክሮ ንኸጥሪ ጌርኒ ብጣዕሚ ቀለልቲ ኣብነተን ከዓ ማዕረ ክንደይ ቀሊል ምዃኑ ቅዲ ኣነባብራኻ ክትቅይር ኣብ ሂወትካ ዝኾነ ይንኣሽ ይዕበ ንኽትሕጎሰሉ ነገር ከይትኸስር ተጠንቀቕ ክትከስሮ የብልካን ተሓጎሰሉ ዝኾነ ሞመንት ብንእሽተይ ወላ ርግፀኛ ኩን ሂወትካ ብቅዲ ክትመርሖ ካልእ ኣብነት ከኣላ ትዝክርዎ ትኾንኩም ኣብ መግቢ ወይ እንዳካፈ እንድሕር ኣቲኻ ነተን ዌይተር ቲፕ ትበን ኢኻ እታ ቲፕ ትብልሲ ብኸመይ መፅያ ኢልኩም ትግምቱ ሚስተር ሾፍ ከም ዝሓበረኒ ቲፕ ከዓ ነቲ ዝባኻ ኣገልግሎት ብቁልጡፍ ንኽመፀካ ንኽተረጋግፅ ኢልካ ዝወሃብ እዩ ስለዚ ቀልጢፉ ክመፀካ እንድሕር ትደሊ ኮንካስ ቲፕስ መዓሲኻ ክትቦ ዘለካ መዓሲኻ ነተን ዌይተር ክትበን ዘለካ ሚስተር ሾፍ ከም ዝሓበረኒ ቀዲምካ ኢኻ እቲ ቲፕ ትህበን ማለት እዩ ቅድሚ ዝኾነ ሰርቪስ ምርካብካ ኣነ ግን ኣይፈልጥን እየ ነይረ ኣነ ከዓ እንታይ ኢለዮ እንድሕር መግቢ ክትበልዕ ክትምሳሕ ከይድካ ጽቡቕ ኣገልግሎት እንድሕር ረኺብካ ቲፕ ትገድፍ ሕማቕ ኣገልግሎት ተሂቦምካ ግን ቲፕ ኣይትገድፍን ኢለዮ ሚስተር ሾፍ ኢልኒ ኖ ተጋጊኻ እትዮም ጽቡቕ ኣተሓሳስባ ዘለዎም ሰባት ነቲ ናይ ጽቡቕ ኣገልግሎት ብዕድል ዘይኮኑሲ ኣቐዲሞም እዮም ከም ዝወሃቡ ጽቡቕ ዕድል ከም ዝወሃቡ ዘረጋግፁ እዚ ከዓ ኣቐዲምካ ነቲ ቲፕ ብምሃብ ማለት እዩ ኣነ ኢልዮ ከዓ ከምዚ ኢለ ሓሲበስ ኣይፈልጥን እየ ብጣዕሚ ዘደንቕ ኣነባብራ እዚ ኢልዮ ስለዚ ድሕሪ ሕጂ ኣብ እንዳሻሂ ኣብ ቤት ምግቢ እንድሕር ኣቲኻ ነታ ዌይተር ፀዋዕያ እሞ ቲፕ ሃባ ሽዑ ትብላ ንዓይን ንዕሩኽተይን ጽቡቕ ጌርኪ ኣገልግልና ኢኺ ኢልካ ኣቐዲምካ ተረጋግፅ ሚስተር ሾፍ ኢልኒ ኣቐዲምካ ከም ዝተጌርካ ክትርኤን ኢኻ በቃ ኣብቲ ጣውላኻ ጽቡቕ ዝኾነ ኣገልግሎት ክትረክብ ኢኻ ኣቐዲምካ ቲፕ ሂብካ ስለ ዘለኻ ናይ መወዳእታ ኣገዳሲት ነጥቢ ቅዲ ኣነባብራ ማለት ንሂወትካ እውን ብባላንስ ክትምኻድ ማለት እዩ ሚዛናዊ ጌርካ ምኻድ ማለት እዩ ንሂወትካ ናይ ኩሉ ዓይነት ክብርታትካን ብኩሉ ዓይነት መለክዒታትን ክትሪኦ ኣለካ ንኩሉ ከዓ ብሚዛናዊ ክትከዶ ኣለካ ቀዳማይ ስድራ ቤትካ እዮም ትፈትዎም እንድሕር ኣለውካ ሰባት ኣለውካ ነዚኦም ምስኦም ዝወዳደር ነገር ስለዘየለ ነዚኦም መጀመርያ ናቶም ምክንኻን እቲ ዓብይ ዝኾነ ቅዲ እዩ ሓደ ሰብ ንኻልእ ዝፈትዎን ዝከላኸለሉ እንድሕር ኣለዎ እቲ ቅዲ ዝበለፀ ካብቲ ዝበሃል ቅዲ እዩ ስድራ ቤትካ ክተልምዖም ኣለካ ልክዕ ከም ሓደ ትካል ወይ ከዓ ልክዕ ከም ሓደ ናይ ሕርሻ ቦታ ወይ ናይ ኣትክልቲ ቦታ ክትከላኸለሎምን ክትዕብዮምን ክትከናኸኖምን ኣለካ ብድሕሪኡ ኣዕሩኽትኻ እዮም የዕሩኽትኻ ብዛዕባኻ ኩሉ ነገር ይፈልጡ እንተኾነ ክሳዕ ሕጂ ግን ይፈትውኻ የዕሩኽትኻ ናባኻ ዝመፁ እዮም ካልኦት እንዳገደፉኻ ከለዉ ኣብ ከበድቲ ግዜ ሂወት ምውዳቕን ምትሳእን ዘለዋ እያ ምስቶም ናይ ብሓቂ ኣዕሩኽትኻ ግን ዝኾነ ዓይነት ኩነታት ብዘየገድስ ጽቡቕ እዩ የዕሩኽትኻ ኣብ ሂወትካ ኣገደስቲ እዮም ስለዚ ርግፀኛ ኩን ነቲ ምሕዝነት ባዕልኻ ክትፅህዮ ጽቡቕ ነገር ክትህቦ ክተማዕብሎ ባዕልኻ ተራ ተፃወት የዕሩኽትኻ እቲ ዝግብኦም ኣቓልቦ ትህቦም ከም ዘለኻ ኣረጋግፅ
ይግብኦም ይኸዓ ነቲ ምሕዝነት መግቦ ኣማዕብሎ ንሶም ከዓ ተመሊሶም ክምለሱ ኸዮም ሓደ ነገር ክዝክሮ ዘለካ እቲ ብሉፅ ሂወት ዝበሃል ዓቐን ኣይኮነን እንታይ ደኣ ኣተሓሳስባ ተግባር ሓሳብ እዩ ፅቡቕ ሂወት ብኣነባብራ ቅዲ እዩ ዝመፅእ ዝማዕበለ እንዳማዕበለ ዝኸይድ ኣነባብራ ቅዲ እዩ ዝመፅእ ናይ ባንክ ኣካውንት ብዙሕ ገንዘብካ ብዘየገድስ ማለት እዩ ሃብቲ ብዘይ ጠባይ እንታይ ከዓብስ ትካል ብዘይ ቅዲ ብዘይ ጥበብ ብዝሒ ወይ መጠን ብዘይ ፅፈት እንታይ ይዓብስ ትካል ብዘይ ዕግበት እንታይ ይዓብስ ናይ ባህሊ ሰብ ኩን ምክንያቱ ንሕና መብዛሕትና እቲ ውፅኢት ናይቲ ክብርታት ናይ ባህልና ኢና